ሓጎሶም ዘካፍልዎ ምሽጥሮም ዘዋግዕዎ እንተሓዝኑ ናይ ልቦም ዘዛረብዎ መእሙነይ እዚ መደብ ኣብ ሰሙን ሓደ ግዘ መእሙኖኦም ኮይኑ ዝቐርብ እዩ መእሙነይ ፆታዊ ርክብ ንምፍጻም እቲ ትኽክለኛ ሰዓት መኣዝ እዩ ኢና ንብል ሓደ ኣብ ንኾናሉ ሰዓት ክንጅምር እየ ኢለ ይሕስብ ብቑዑ ኮይንካ ትግነት ኣለኻ ካብ እንደገና የድሉ እዩ ብልልና እዮ ስምዒት ከ ኣደፋፊእካ ዝግበር ነገር እዩ ሓዳር ብልገበርና ሴክስ ክንፍፅም ደስ ኢለኒ ወልዲ ብዙሓት ስጋኣታትን ፍርሕታትን ስለ ዝነበርዎ እዩ ንፅናሕ ዝብላ ዝነበረ እቲ ጠባያ ጥዑይ ኮይኑ እሙን ኮይኑ ብሓደ ፀኒዓ ክትነብር እየ ከመይ እያ ዝብል ነይረ ዘፅናዕ ነበርኩ ሰላም ጥዕና ይሃበለይ ዝኸበርኩም ሰማዕቲ መደሞምነይ ታሪክ ወልደ ገሪማ ዘካተተ ምስ ዘተ ናይ መናእሰይ ኣብ ጉዳይ ፆታዊ ርክብ ኣመልኪተ ዘሰናዳእኽዎ መደብ ሒዘ ቀሪበ ዘለኹ ተኣምራት ዮማነ እየ ሰናይ ፃንሒት ኣብቲ ዝሓለፈ ሰሙን ወልደ ገሪማ ከውግዕና ከሎ እታ ዘፍቅራ ኣብቲ እንዳሜስ ትሰርሕ ምግቡን መስትኡን በዕላ ትሽፍነሉ ከም ዝነበረትን ልክዕ ከም ሓድሽ መርዓዊ ተጨጒሉ ከም ዘሎ እዩ ኣውጊዒና ነይሩ ሎሚ ኸ እንታይ ሒዙልና መፅ ይኸውን ሓቢርና እስቲ ንስማዕ እዮም ትፈቕድና ብጣዕሚ ናወሰኺ መፅ እዩ ብጣዕሚ ብጣዕሚ ተሓርና ና ሓየለ ኸይዱ በቃ ብጣዕሚ እንታይ ምኽብለካ ሓያል ፍቕሪ ሓዲርና ንሳ ብጣዕሚ ልበይን ልባን ተራኺብና በቃ እምነት ኮይና ልከ ሓደ መዓልቲ ኣይከድኩን ኣብ ካሊእ ቦታ ውዒለ ኣይከድኩን እሞ ኣይከድኩን ናብቲ ቦታ ዘመድ ግዛዕይ ኸይደ ነይረ ሄዚ መስ እዩ ምስ መስየ ብፅባሒይቲ ኸይደ ሄዚ እንታይ ኢላኒ ብጣዕሚ ናሓሰብኩ ነይረ ኣርባዕተ ሰዓት ሳይ ዓፀውዎ ነይረ ገዛ ኢላኒ ናታ ኮንኪ ኢለያ ክመፅ እናበልኩ እንታይ ኣጋጢምካ እዩ ብሱሩ ካብዚኣ ካብ ምስተራኸብና ጀሚርናስ ኣብዚኣ እንተይ መፀ ይውዕሉ እናበልኩስ ከመይ እዩ ኢላ ሓሲባ ተዛሪባኒ ኣነ ርሑ ቦታ ስለ ዝውዓልኩ መሲንስ እየ እምበር ብዙ ሓደ ነገር ኣይኮነን ወሽ ንኣ ክፀሊአ ይኮንኩን ኢለያ በቃ ርድኦ እያ ተረድእዋ ኣይ ናይ ጥዕና ኸንኩ ንድሕር ኮይኑስ ፅቡቅ እዩ እምበር ለይቲ ምሉእ ድቃስ ይወሰደኒ ኢላኒ እንታይ እዩ ኮይኑ ወይስ ቀሪድ እዩ ወይስ ከዓ እንታይ እዩ ኮይኑ ናበልኩ ንሓሰብኩ ሓዲረ ኢላኒ እዚኣ እዚ ምስ በለትኒ ንወደፊት እምበር እዛ ቆልዓ እዚኣ ካብ ልባ ፈትያትኒያ ካብ ልባ ንኣይተሓስበለ እያ ዝምስ ዝብል ሓሳብ ሕቲረኣነ ከዓኒ ካብኡ ሕደት ትብለኒ እንተላ ሓደ ነገር ውሽማ ድኾነ ይህልዋ ሞልዒት ንባ ዝብል ሓሳብ ነይረኒ እንደገና ከመይ ገይረ የ ከዓኒ ቀትረው ውዒለይ ናፃትና ውዒልና ቀትረው ናፃትና ውዒልና ሎምስ በቂ ክተሓድር ኣለካ ኢላትኒ እሽለ እያ ምክንያቱ ምሳይ ክተሓድረካ ትራኸበኒ ኣለካ ማለት እያ ጨሪሳ ኣላ ማለት እዩ ኣነ ግን ብዙሕ ግዜ ኣለኒ ንኣጉን እምነት ሕዲርለኹ ምንለ እንታይ ኣለዎ ኢለ ሕዚ ምስኣ በቃ ሰለስተ ውርሑ ንሳ ክንደይ መዓልቲ ሕደር ትብለኒ በቃ ሕድር ንብላ እንደገና ብፍቕሪ ብጣዕሚ ፍቕሪ ስለ ብዓይኒ ፍቕሪ ስለ ዝነበረና ሕዚ ንኣ ክራኸበስ ቁሩብ ሕፍረት ተሰሚዐኒ ምክንያቱ ከም ሓፍተ ይርኣ ነይረ ማለት እዩ ሕዚ ዳሓር ከም ሰበይተ ይርእያ ማለት እዩ ንክራኸባ ብጣዕሚ ሓፊር እየ ንመጀመርያ ኣብቶ ሓደ ክፍልና ኣለኹ ብደንቢኦ ከፊልና ኣለኹ ወንፂፋ ኩሉ ነገር ጨሪሳ እያ ናቱ እዚ ምስ መሰየ ድራ ምስ በልዓና በቃ እቶ ኢላትኒ እቶ ደቂስ በቃ ኢላትኒ ኩሉይ ነገር ኣዘጋጃ እያ ዘይርክብ ቦታይ ደሞ ክዛረበካ ቆልዓ ብጣዕሚ ከምዚ ብዙሕ ፍቕሪ ዝነበረና ምን ብስኩት ሰውነታማ እንታይ ስፖንጂ በይ ስፖንጂ በቃ ስፖንጂ ብለካ ሰውነታ ብጣዕሚ ስፖንጂ ነይሩ ጥዕያ ሰውነታ እንታይ ክብለካ ከም ካልአት ኣንስተይ ኮነትን ግና ቆልዕነት ጉን ኣለዋ ቆልዕነት ስለ ዘለዋ ስሜታ ጉን ሓያል እዩ ነይሩ ብጣዕሚ ናይ ወዳዕታይ ናይ ፍትወት ይመስለኒ ብጣዕሚ ክግልፀ ፀይካልን እዩ እሳ ጉን ትስሕቕ ትቕልድ ኣነ ጉን ይስሕቕ ንቕልድ በቃ ቀልዲ እንደይ ንጥትዋ እናሓሰኹ ንሳ ጉን ርእሰይ እናሓሰየት በቃ ፍቕሪ ብጣዕሚ ፍቕሪ ሓዲርና ማለት እዩ እዎ ፅቡቅ ለይቲ ሓዲርና ካብ በቃ ልክዕ ብጣዕሚ ኣይ ንስኻ ከቢ ሰብ ኢኻ ምክንያቱ ብዙሕ መዓልቲ ንኣኻ ብዙሕ መዓልቲ ድልየካ ነይረ ሄዚ ግን ኣብ ሰለስተ ወርሒ ሙሉእ
ንኣይ ምርኻብካ ብጣዕሚ እንታይ ዓይነት ሰብ ኢኻ እንታይ ኢኻ ፍጥረትካ እንታይ ትብለኒ ነይራ። ምክንያቱ ሓንቲ ጓል ስተይቲ ንወዲ ተባዕታይ ትጥይቆ እንተለና እንታይ እዩ ተገይርጉን ይፍለጥን እዚስታይ እዩ ከመይ ዝበልካ ጨካን ኢኻ ኢላ ተፃውተኒ ነይራ። ብጣዕሚ ሕዚ ግን ብጣዕሚ ብጣዕሚ ናይ ሰለስተ ወርሒ ሎማዓንቲ ክሕዝካ ኒኻ ኢላኒ ክሕዝካ ኒኻ ኢላኒ ኣነ ንሰብ ንሓደ ሰብ ክላመዶ ብዙሕ ግዜ ይወስደኒ እዩ ኣመለይ ከምኡ እዩ ጠባየይ ከምኡ እዩ ኢለያ ንታይ ደኣ ናበላዕና ናሰተይ ሓዱሽ ከዓን ፍቕሪ ስለ ዘለና ሓዱሽ ፍቕሪ ስለ ዘለና ከመይ ግርካ ንሳ እውን ኣነ እውን እንታይ ተረኸብኩዋ ንድሕር ሓዲረ ክትኹር እያ ስኻ ክድቅስኻ እን ኣነ እናፈትኩካ ምናምን ትብለካ የግዴታ ከዓ ተሓቕፈካ የግዴታ ከዓ እናተልዓለካ ይኸይድ እዩ መቃ ምሕቋፍማት ከምዛ እንታይ ከምዛ ክስታይና ከምዛ ወዳ ሓቂፋ ትሓድር ሰበይቲ ከም ዓይና ተሓቆፍ ኢና ንሓድር ተጠማጢምና ኢና ንሓድር ሰማ ተዓራትና እውን ሓንቲ ገፀ ባብያ በቃ ተሓቀፍና ኢና ንሓድር በይ እዚ ፍርፍር ፈርፊራ ኣይ ኣነ ምን ስራሕ ስለ ዘይብለይ በቃ ንጎ ክልተ ሰዓት ያው ሓደን ፈረቃን ኢና ተላዒልና ኣርፊና ኢና ዳዓር ካብኡ ንሳ ተላዒላ ቁርሲ በልዕና ቁርሲ ስርሕና ከዓ ከይደ ቃ ምሸት ክመፅ እየ ለያ እንደገና ምሸት ክኸይድ ከዓ ብጣዕሚ ከዓ ነሕፊርኒ ቀትርስ ወኢለ በቃ እንታይ እሞ በቃ ከመይ ዝበለት ቆልዓ ምናምን እናበልኩ በቃ ንሓሰ ኮይደ እንደገና ምስ ቆልዖ ርክተየ ውዒለስ ወኢለ ኣይገለፅኩ ምንም ኣይገለፅኩሎም ኣየ ግን ብልበይ ደስ ኢልኒ ውዒሉ ቶ ወማእዚ ዝመሲ ክኸይድ ይብል ነይረ ምክንያቱ ቀትሪ ከይድ ደስ የብለኒን እዚ ወደ 11 ሰዓት ዝኸውን ከይደ በቃ ቅሩብ ሰጋ ኢለ ነይረ ግን በቃ ቀጥታ ኣትየ እንደገና ከዓነ እዚ ጉንሳ ስዒማትኒ ኣነ ጉን ስዒመያ እዚ ተወስብ ከዓ ትማል እዙ ዘይነበረን እንታይ ትስዕሙወላ ኢሎም ሓሚዮምና ንዓር በቃ ሓሪቆም ሞ ብልቦም ማለት እዩ። ወልዴ ድሕሪ ሰለስተ ወርሒ ምስታ ዘፍቅራ ፆታዊ ርክብ ፈፂሙ እዩ ንሳ እውን ሓያል ሰብ ኢኻ ኢላቶ እያ እቲ ርክብ እውን ጥዒምዎ ሰውነታ እውን ከም ዝተመቸዎ ገሊጹልና እዩ ቀጻሊ ሰሙን ኸ መጻኢ ሰሙን ሒዙና ክቐርብ እዩ ሕዚ ሓደ ምልክታ ኣለና ድሕሪ ዚ ምልክታ ተመሊስና ክንራኸብ ኢና ሄሎ ዝዓርከይ ኖኖ ሎም እኳ ኣይጥዕመንን ወ ንሊድያ ቆፂረ እየ ኣለኹ ዳሕራይ ግና ክድውለልካ እየ ያው ብኡ ኣቢለ ድማ ውዕለና ከመይ ከም ዝነበረ ክነግረካ እየ ባዕለ ስድራ ክደሎ ሰባምሲለ መላስበባዕለ ፍዮር ደለኪ ካብቲ ቀይሕ ዶ ዋላስ ካብቲ ሮዚ ሕሸካ ካብቲ ቀይሕ ይኹነለ ኳንደምኸ ሰናይ ቆፀሮ ንዝበለፀ ሓበሬታ 952 ወገን ኤድስቶክ ላይ ወልዴ ብዙሓት ስጋኣታትን ፍርሕታትን ስለ ዝነበርዎ እዩ ንፅናሕ ዝብላ ዝነበረ መብዛሕትና ምስታ ንፈትዋን ነፍቅራን ዓርክና ፆታዊ ርክብ መዓዝ ክሓታ ወይ ከዓ ክፍፅመለኒ ኢልና ንኣምን ብኢኮኖሚ ብፍልጠት ኣካላዊ ብቕዓት ምስ ሰማዕበልና ዶ ወይስ ብስምዒት ተደፋፊና ኢና መዓዝ እዩ ክኸውን ኣለዎ ኢልና እንወስን ኣብቲ ዝሓለፈ ሰሙን ብዛዕባ ንፅናሕ ክሳብ መዓዝ ብዝብል ዝተሳተፉ መናእሰይ እናተኻትዑ እናሃለዉ ፕሮግራምና ምዘዛምና ዝዝከር እዩ እቲ ኸተ ኣይተዛዘመም ንሎሚ እውን ኣብዚ ናይ ሎሚ ኣርእስቲ ተመርኪሶም እዞም መናእሰይ ክካትዑ እዮም እስቲ ናባቶም ክትዕ ክመልሰኩምበቃ ክልቴና ተስማማዕት ኣለና ከዚ ኣነ ኣብ እንደልዩ ሰዓት ናየ ሓሳብ ተስማሚዕሉ ሓደ ኣብ ንኾናሉ ሰዓት ክንጀምር እየ ኢለ ይሓስብ እሱ ምናልባት ተደልዩ ሞ ስኽለይ ትደልዩሉ ኩነታት ተጋጢሙ እሱ ብምርዳእ ንፍታሕ ነገር እዩ ሓደ ዕርክነት ትኾንካ ሓደ ኣካል ምዃን ካለ ይቐር ነገር ናትረዳ ከዳካ ኢካ ትኸድዎ ዶ ካብኡ ልኡ ተረድኦ ከምዚ ከምዚ ኣነ ከምዚ ይደሊ ኣጋጣሚ ኮፐሬድ ክኾን ክእል እየ
ገለ ብምርድዳእ ንፍትሕ ነገር እዩ። ኣነ ልትሴክስ ወይ ልቲ ነገር ብቑዕ ኮይነት ግነት ኣለኹ እየ። ብቑዕ ከግብሩ ንዝኽእሉ ነገራት እኒኦ ብዙሓት ነገራት፣ ብኢኮኖሚያዊ ዓቕሚ ክኾን ይኽእል እዩ፣ ወይ ስለና ሴክስ ጠለቕ ኢልካ መፍላጥ ክኾን ይኽእል እዩ። ኣይ ዘርካሊእ ነገር ዝሮዝሮ ላብ ርእስኻ እንዲ ኩሉ ግዜ ተስምዒት ለብ ርእስኻ ዶኾነ ሓሰብካ ለብ ርእስኻ ኢኻ ይመስለና። ኣነ ትርእት ኣለኹና ብቑዕ ኮይንካ ትግነት ኣለኻ ሴክስ ትገብር ኣለኻ እርካታ ለኒአዎ እዩ ኩሉ ነገር ፅቡቅ ይኮነ ለካ ልብል ግምት እኒአኒ። ደረዳድአና ግዜ ትበፅሕተ ኣለና ካብ እንደገና የድሉ እዩ ይብሉልና እዮ ባይዞ ሴክስ ክፍፅም እኒአኒ ኢልካ ይኮነ ይልፍፀም ና ውሽጢ ሕልና እዩ ወሲብ ኣብዚ ሰዓት እሱ ውሽጢካ ተሓስብቶ ኣለ እምበ ክፍፅም እኒአኒ ኢልካ ተለይኮነስ ተገድድካ ተለዎ ነገራት ስምዒታ ተገድድካ ተለዎ ልፍፀም መሲሉ ይስምዐኒ። ኣነ ምስተ ዓርከይ ብዕርክነት ፀኒሐ ሲ ኣብ ሓደር ክኾን ተለኹ ባየ ደስ ይብለኒ ሽኡልካ ብስሚት ትገብሮ ነገርስ ከይተዘጋጀካ ምናምን ድሕር ሽኡልካ ሴክስ ትፍፅም ኮንካሲ በቃ ናብ ላሓሶካየስ ዕንቅፋት ይኮነካ ባየ እይታት ሓዳር ብልገበርና ሴክስ ክንፍፅም ደስ ይለኒ። ምናልባት ዕርክነት ጀሚርኩም ርክብ ዕርክነት በቃ ንድሕር ሰዓቱ ተጠየቀ ርክብ ክንፍፅም ኣለና ተይልክ ንኣየ ደልዩ ከይኮነ መፂኒ ንዚ ሴክስ ደሊ መፂኒ ድሕር ኣእሙል ጥያኣኒ ኮይኑ ትንምክልልየካ እኒዮ ዕርክነት ጀሚርካስ ወዳዊ ሽዑ ጠይቅካ ጓል ኢላ እሱ ኢለ መርአይ ስለለ ይብልና ንድዕ ብሕክምና ብግዛ ዓንበይ ካብቶም ኣወዳት ኮይኖም ደናግል ዝበሃል ሓደ ክበሃል ክእል እየ። ሽዑ ልጅመር በቃ ሽዑ ተጠይቅካ ያታ ኣይፀገሙ ምስታ ዝጠየቅኳ ዋላ ብዙሕ ግዜ ኢና ንቀራርብ ነርና ኣብ ዝኮነ ቦታ ሻይ ክነሰቲ ከይድና ይፎቴክ የ ግዜ ኣይተባልኒ ከም ነገረካ ኣለኹ ተሳዒምና ሳምትን ዘን ማዓንቲ ከምዚኣን ሴክሽዋል ኢንተርኮርስ ተፈፂምና ስታይ መስለኪ ሳምንቲ ተዋጋግና ዘን እሳ ፈቃደኛ የኾነት ነራ ኣነ ዓላማ ኒእኒ ምናምን ኢላትኒ ግን ኣነ ተኣየ ዝኣምን ወሲብ ዓላማ ዕንቅፋት ኣይኮኒ ቢኮዝ ዓላማ ዘሎ ኣብ ሕልናይን ብብልዕት የኹኒ ሓቅዲ ብላማ እንተሪእናዮ ላዓንቲ ወለ ገሊፀ ነይረ እየ ኩለና ብዚኣ ዘለና መናእሰይ ናላማ ንሓቂ ነዋግዕ ሞ ንሓቂ ነዋግዕ ሓዳር ስካብ ዝገብር ከምኡ ተይልና ላማን ንገብሮ ዲና ከዚኮ ብብዝሕ ተርእናስ በዝሕ ተጠኒሱ ተቢሉ ኢና ንርኢ እና ላማ እንተርእና ዮሲ ከም ልርድአኒ ከተዓናቅፈና ዝኽእል ዓላማ ዝወሲ ምፍፃምና ተለይኮነስ ወሲ ፈፃፅሙ ስለለይካኣናዮ ጥራሕና ከተዓናቅፈና ዝኽእል ምሳሌ ጥንቃቐ ዝጎደሎ ክኾነ ይኽእል እዩ ትጠንሶ መንጎኡ ልትክሰርሑ ዝሓሰበት ነገር ክተዓናቕፋ ይኽእል እዩ ስለዚ እንታይ ክብል ደልየ ንዓላማ ነተዓናቕፍስ ናቲ ወሲ ፈፃፅማ ለይ ምኽኣል እዩ እምበ ወሲ ምፍፃማስ ይኮነ ዕላማ ኣለኒ ከምዚ እዩ ግን ሴክስ ቃሒሉ ንሎ ኢልና ክንገብር ኣለና ኣይ ብመሰረቱ ኣሲሎለተን ወሲብ መዓልቲ ምምራፅ የኾነ መዓልቲ መሪፅካ ዝኮነ ልካ ነገር የኮነ መዓልቲ ንምረፅ ክላስ ክኣት ወይ እንደገና ግራጅዌሽን ክገብር ሳምትን ሳምት ዝብሉ ዓላማታት እኒ እሳቶም ብሕልና ዝስርሑ ስራሓት እዮም ሓሲብካ ትገብረ ወሲብ ግና መብዛሕትኡ ግዜ እንተርእናዮ ኮይና ብስምዒት ዝግበር ስራሕ እዩ ስምዒትካ ኣደፋፊኢካ ዝግበር ነገር እዩ ስለዚ ወሲብታ የድልየ ማለት እዩ መዓልቲ ምቆፅር ሳምትን ደብሉ መቐረት ዝኣየህልዩ ወይ እንድሕር መዓልቲ ቆፂርካ ምናምንስ እሳ ዝኾነ ነገር ዝሓስበ ትፀንሐ ድያ ክጠንስ ዶ ይኹን ምናምን ዝበሃል ነገራት እኒ እዚኣቶም ሕርክ ልክላብሉካ ይፀንሐ እዩ እንድሕር ኣጋጣሚ ዝደሎ ኣፖርቹኒቲ ተጠቂምካ እንድሕር ትገብረ ግና ምቁር እዩ ሽዑ ተጠይቁንስ ኣፀጋሚ እሱ ድማ ምቁር እዩ ይብለ ማቅደስ ብስምዒታ ትግዛእቲ ኮይና ስምዒታ እንድሕለይ ትቋፃፀር ኮይና ሱኡ ኢላ እያ ስምዒትካ ክገዝአካ ይብሉ ንስኻ ንስምዒትካ ክትገዝኦ እኒአካ ስምዒትካ ካብ በዓልካ ስካብ ዝወፀ ድረስ ስምዒትካ ኣብ ዝመፀካ ድረስ እንድሕር ትሽኩዕ ኮንካ ግን ፀገም እዩ ኣብዝሓ ግዜ እንታይ ዓይነት ችግር ኒአ መስለካ ሲ ደቂ ኣንስትዮ ጥንካርአ ነመላሓሰን እዩ እንታይ ድማ ሌለ ይመስለካ ኩሉ ግዜ ስምዒትና ኣይንቆጣጠሮይ ብርእስና ስለ ዝመፅእ ይእዝዘና እዩ እቲ ነገር ክንገብሮ እዩ ዝእዝዘና ሕዝም ክንቆጣጠሮ ተኮይና ብርእስና እዩ ዘን ርእስና ክልተ ስራሕ ሒዙ እኒአ ማለት እዩ ይኸብድ መሲሉ ይስምዐኒ እና ደስ ባሃሊ ኢሉ በቃ ትስምዒትካ ኣቢልካ ሴክስ ትፍፅም ተለካ ትረክዕ ኢኻ ሉቲ ነገር ፈቃደኛታት ኮይኑካ ክልቲ ኢኻ ማለት እዩ እንድሕር ፈቃደኛ ዘይኮንካኮ ተስምዒትካ በዓልካ ተቋፃፂርካ እዮም ዝኾነ ንኣእምሮ ጉድለት ለክመፀካ ኹን እዩ ወይ ሕማም ዝኾነ ብስጭት ለገጥመካ ኹን እዩ ስምዒትካ ተቃዊምካ እያ ለስምዒትካ እምበይ ክኾን ዘለዎ ኢና ሕዚ መቅደስና ኣሴት ኣኢለን በ ክኾን ዘለዎ ኢ ንዋጊዐን ስምዒትና ክንቆፃፀር ኒአና የስ ክንቆፃፀር ኒአና ግን ኣይንቆፃፀሮ ይመናእሰይ ብኡ ኢና ንግደድ ብኡ ኢና ንግዛእ ኩሉ ግዜ ስምዒትና ኢል ገዝአና ድሕሊ ፅናዕኽዎ ድሕሊ ስኢለ ሴክስ ዝፍፅም ኮይነስ ናጋንጎ ሸንዲኖ ተኸይዱ ስታይ ትርጉሙና ኣይ ጭንቅላተይ ተኣሚኖዮ ሙሉእ ብሙሉእ ዓቕሚ እኒአኒ እዩ ተኣምንና እኒኦ ደውሪ ንተኸደ ምናምን ዝበሃል ነገር ኮይ ሰርሒ ኣተቃቅምኡ ወይ ንደገና ወሲዮ ፍፃፅምኡ ጥንቃቐ ዝመልኦ ተተኮይኑስ ደብረይ ክኸደ መንደፍ ኸደ ካሊእ ጉዳይ እዩ ኣነ ጥንቃቐ ዝመልኦ ወሲብ ድሕር ፈፂማ ምንም ማለት ይኮነ ቆንጆ ወሲፍ ኸ ፈፂምካ ማለት እዩ ኣስኻኸ ማእዚኻ
ركبك فتسملني الخام بقى تنمي ودعت أدوس النسو بمسارت يا تعيي الأمن وسيب لمفتسامسي بوتاي جزي بتعم وسنت يوم أدمى منا من أسوء ينكو أحرقو أسوء أي وسني خازي تاي اليوم وسيب تفتسمو اللهم بوتا تعتنيو خازي ندحر لاو كلاس أنا مكرسي ندحر لاو كلاس لياتنا أخوي الناس نا وسيب أورغانا هندو دلتدلي اللي علي ندحر ليتر على أخوي ندقنا وسيب أين فتسمي مارتي سلازي ندحر وسيب بسمئتين ندحر كجزاء لي دلوخ أنت هكبرنيني وسيب كنا قانو قلنا لاو الدولي بوتا تات وي لاو لقول بوتا تات جورن لي مقوار مارتي ندحر لامان وسيب كتفتسم لي دلقا مارتي سلازي قلنا منا أساسي نسمعي نحر حد جزيس نشجري نجددينا لك أنا جددينا زي حقين يعني نزلوا اللهم لما انتخيلنا يبدا عمل بلد ابتم زحلف وارح بتخاتاتالي زقربو سب تاريخاتنا جنبورك برهانن سلمون مروت انا ملكيتنا باكل قريب خمت ساتفلو زشلم حتون ملسن سلازدالنا باكل فيتن فيتن زكايد زشلم حتون ملسن ابسرح ساعات كاب كفليتنا صا 9552 دويلكم شمخمن قطر سلكمنا مزغبو ويكع نابدمص ويانا تگراي بادو 34 441 بادو 544 411 15 بادو 3 دويلكم تمزغبو ولدي غري ما قصال سمون كاب زوقعنا بكفال يا حرقوني رم طعمي حرقوني رم انا بالك قزم سيم ساعه تدي كبني لك مولا تحستو ما قصال سمون كقربنا ايو وصراحهم اسم مدام امني قصال سنبت يكون ذا خبركم سمعتنا مدام امني بريديو مكتتال نزي طعمكم قدم كبل بزنبره مربب حبريتانا www.athrc.org بزبل حدش ابزخفتنا يو ابيتنيا بروغرام مربب حبريتا دمصي ويانا تگراي بزبل كتسمعوا تخليكم اما دبنا زلكم ريتو بموبايل صحف ملغتي بادو تشعت عصرت 33 89 57 ويكع بادو تشعت عصرت 4 7 34 51 تصحفكم لاخونا كام موبايل خونا كاب سرع مسمرات سلكي كاب كفليت نتسات شعات ميتن حامسان كلتن ويدما ناب دمتسو يانا تقرأي بادو سلستة 44 41 بادو حاموشتة 46 41 عصرت حاموشتة بادو سلستة دويلكم ريتوهم قلتلنا نزمد بسنا دي زغرب كلكم تأمرات يمانية كساب كملوم سسنايو نعاهم دحان كنيو مدف ماخن حبريتا ايدس مس دمصويانه تگراي بمتحوار زدال انتخون بتكنيكاو حاجز جون هوبكنز يونيفرسيتي سنتر فور كوميونيكيشن بروغرامن انترنيوس نتوركن كوم اون بي سي دي سي ايتيوبيا بيلو كابي اف ار بسترخه حاجز كنزف تداليو زقربيو